እዚ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባ ንርሕቑን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታናን መድሓኒናን ኢየሱስ ክርስቶስ ምስ ኩላኻትኩም ይኹን። ንሎሚ ሒዝናልኩም ቀሪብና ዘለና ካብቲ ናይ ዝሓለፈ ሒዝናዮ ዘለና ተኸታታሊ ናይ ድሕነት ትምህርቲ ዝቕፅል ካልኣይ ክፋል ኮይኑ ንስሓ ዝብል ኣርእስቲና ክንርኢ። ኣብ ዝሓለፈ ትምህርትና ብሓጢኣት ምኽንያት ኣብ ደቂ ሰባት ኣብዛ ምድሪ እዚኣ መርገም ከም ዝመፀ ከምኡ እውን ሞት ከም ዝመፀ ርኢና ነርና። እንተኾነ ግን ኣብኡ ጥራይ ኣይዕፆን እዩ። ካብ ምሕረት ኣምላኽ ዝተለዓለ ካብዚ መርገም እዚ ንወፃሉ ካብ ዘላለም ሞት ንድሕነሉ መገዲ እግዚኣብሔር ኣዳልዩ። ኣብ ዕብራውያን 6:1 ክንምልከት ከለና ካብዚ ሞት ገበርና ብንስሓ ፍጻሜ ክንሓልፍ ከም ዘሎና ይምህረና። ንስሓ ቀንዲ ትርጉሙ ብምሉእ ሓሳብካን ልብኻን ምልዋጥን ምምላስን ማለት እዩ። መጀመርያ ሓሳብ ክንልወጥ ኣለዎ፣ ሽዑ ልቢ ከዓ ይልወጥ። ናብ ኣምላኽን መገዱን እንምለስ ብንስሓ ጥራይ እዩ። ነቢያት ብግዚኦም ነቶም ቃል ኣምላኽ ሒዘምሎም ዝመፁ ህዝቢ ተመለሱ ይብልዎም ነበሩ። ኢሳይያስ 46 ካብ 8 ክሳብ 9 ኣቱም ገበኛታት ኣብ ልብኹም ተመለሱ ነንብብ። ከምኡ ከዓ ኣብ ሕዝቅኤል 18:30 ተመለሱ ኣበሳኹም መዓንቀፊ ከይኮነኩምሲ ካብ ኩሉ ግህተትኩም ተመለሱ ክብል ከሎ ንርኢ። ዮሃንስ መጥምቅ እውን ኣገልግሎቱ ክጅምር ከሎ ተነስሑ ብዝብል ቃል ይጅምር። ማቴዎስ 8 ካብ 1 ክሳብ 2 ጌታና መድሓኒናን ኢየሱስ ክርስቶስ እውን ተነስሑ እናበለ ክሰብኽ ከሎ ንርኢ። ማቴዎስ ምዕራፍ 4:17 ሉቃስ 13 ካብ 1 ክሳብ 5 ሓደ ሰብ ሓጢኣቱ ዝናሳሕ እንተዳ ኮይኑ መንፈስ ቅዱስ ክወቅሶ ኣለዎ። ዮሃንስ ምዕራፍ 16:8 ወይ ከዓኒ ክረትዖ ኣለዎ። መንፈስ ቅዱስ ወቂሱ ረቲዑ ስቃ ይብል እዩ። እንድሕነሉ መገዲ የርእየና፣ ናብ ፅድቂ የምፃና። ወቀሳ ዓለምን ሰይጣንን ግን ሞት እዩ ዘምፅእ። ኣብ ካልኣይ ቆሮንቶስ 7:10 እቲ ዝንሳሕ ሰብ ኩሉ እቲ ብዛዕባ ሓጢኣት ዘለዎ ሓሳብ ይቕየር፣ ካብ ሓጢኣት ይምለስ፣ የቕሬታ ድማ ይልምን። ምሳሌ 28:13 ሉቃስ 15:11 ሓቀኛ ንስሓ ለውጢ የርኢ። ማቴዎስ 3:8 ግብረሃዋርያት 16:20 እቲ ዝናሳሕ ሓጢኣቱ ይሕደገሉ ይድምሰሰሉ። ግብረሃዋርያት 2:38 ከምዚ ዓይነት ስጉምቲ ዝወስድ ሰብ ቀዳማይ ስጉምቲ ምድሓን ወሲዱ ማለት እዩ። ነዚ እውን እምነት የድልዮ እዩ። ንስሓ ምስ እምነት ዝተኣሳሰረ እዩ። ድሓር ብዛዕባ እምነት ኣስፊሕና ክንመሃር ኢና። ንግዚኡ ግና እዘን ጠቅሳት ንንብብ። ማርቆስ 1:14 ግብረ ሃዋርያት 2:35 ግብረ ሃዋርያት 20:20 ኣምላኽ ኩሉ ሰብ ክናሳሕ እሞ ናብ ህይወት ክበፅሕ ድሌትን ፍቃዱን እዩ። ግብረ ሃዋርያት 11:18 ግብረ ሃዋርያት 17:30 ንቃል እግዚአብሔር ሸለል እንተዘይበልና ፅቡቅ እዩ። ኣምላኽ ተመለሱን ተነስሑን እናበለ ልቢ ምትራር ፅቡቅ ኣይኮነን እዩ። ራእይ 2:5 ራእይ 16:21 ካልኣይ ጢሞቴዎስ 2 ምዕራፍ 2:25 ከምኡውን ዕብራውያን 6 ካብ 4 ክሳብ 6 ዘሎ እግዚአብሔር ኣምላኽ ንሰብ ብገዛእ ርእሱ ክድሕን ከም ዘይክእል ስለዝፈለጠ ሓደ ወዱ ኢየሱስ ክርስቶስ ልኢኹ መገዲ ድሕነት ገበረ። ጎይታና ኢየሱስ ዕዳና ሓጢኣትና መርገምና ካብ መስቀል ብምሟቱ ኣብ ሳልሰይቲ መዓልቲ ብምትንስኡ ፈፀመ። ግብረ ሃዋርያት ምዕራፍ 2 ካብ 31 ክሳብ 32 ትንቢተ ኢሳይያስ 53 ካብ 1 ክሳብ 10 ከምኡውን መልእኽቲ ሮሜ ምዕራፍ 3
ካብ 24 ቀዳማይ ቆሮንጦስ ምዕራፍ 15 ፍቅዲ 3 ከምቲ ጽሑፋት ዝብልዎ ኣብ ሳልፈይቲ መዓልቲ ተንስአ ሰብ ክቕፅዖ ዝግብኦ ኢየሱስ ተቐፅዐን ሓጢአተኛ ሰብ ሓራ ገይርዎ ምድሓር ዝርከብ ህይወት ዘለዓለም ዝርከብ ካብ መርገም ሓራ ዝኽወን ነዚ ምእንቲ ሓጢአትና ዝሞተ ኢየሱስ ብንስሐ ማለት ሓጢአተኛ ምዃንና ተኣሚንና ብእምነት እንቅበሎ እንኣምኖን እዩ ዮሐንስ ምዕራፍ 1 ፍቅዲ 16 ሮሜ 10 ካብ 9 ክሳብ 11 ከምኡውን ዮሐንስ ምዕራፍ 6 ፍቅዲ 47 እቲ ብሰራ ኣዳም ሞይቱ ዝነበረ መንፈስና ዳግም ይውለድ ዮሐንስ 1:12 ቀዳማይ ጴጥሮስ 1:22 ከምኡውን ዮሐንስ 3:3 ደም ኢየሱስ እውን ካብ ኩሉ ሓጢአትና የንጽሐና ቀዳማይ ዮሐንስ 1:7 ቀዳማይ ዮሐንስ 2 ፍቅዲ 1 እዚ ብንስሐ ምስ ንቀርብ ይዝፍጸም ስለዚ ብንስሐ ምድሓን ክበሃል ከሎ ዓብይ ነገር ንረክብ ንኽእል ካብ ኩሉ መርገም ሓራ ንወፅእ ናይ ዘለዓለም ህይወት ንረክብ ክንድዚ ዝኣክል ምድሓን እሽሽ ክንብሎ ድማ ኣይግባእን ዕብራውያን ምዕራፍ 2 ፍቅዲ 4 ስለዚ እዚ ናብቲ ዝቕፅል ዘሎ ትምህርትና የስተጋግረና ማለት እዩ እስካብ ሳልሳይ ክፋል ክኸውን እዩ ብዛዕባ ናይ ዘለዓለም ህይወት ኢና ክንርኢ ጎይታ ኢየሱስ ዕዚዙ ይባርኩም ይገርመኒ ትፍቅርኻ ይደንቀኒ እሙንነትካ ይድከም የበርት